ከመይ ሓዲርኩም? እግዚኣብሔር ይመስገን። ከመይ ሓዲርኪ? እንታይ ደኣ ለለ ኣይኣተወት እንድያ? ካብ መዓስ ደኣ ትድንጊ? ዋ፣ እየ ደኣ ሚኩ ረሲዕኺ ዲኺ? ጽባሕ እንዲ ናይ ለለ ንግደታ። ዋ፣ እሂ እሞ ትኾነ። ዋይ፣ ኣቲ ሚካል ጓለይ፣ ለምለም ደኣ መን ደሓልፋይ ኣለዋ እዩ? ጽባሕ ኣጋይሽ ክትቅበል ተኾይናስ ሎማዓንቲ እኮ እያ ክሰራርሕ ዘለዋ። ንሱ ደኣ መዓስ ጠፊኡኒ እሞ። ደሓን ዲኺ ደኣ መሓዘይ? እንድሕር ትፈልጢ ኮንኪ ደኣ እንታይ ሓተተኪ? ኣነስ ካብ መዓስ ከየፍቀደት ተብኩር ኢለ እየ። ያ ሚካል ሓቢብቲ፣ እዛ ፍሉጥ እንድዩ። ያዕኒ ከም ማእሙና ተወስዶ ትኽእል እያ ኢላ እያ ትኸውን። ከምኡ ተኾይኑስ ደሓን። በለ ኣዛሚት ማሽን ክትሕዚ ናብ ውሽጢ እተዊ። ሰተኸ ደኣ? እንድዒ፣ ንሱ እውን ንግደቱ ከይከውን። ገደደ፣ ንግደቱ እንተኾነ ኸሞ ኣይወድን ድዩ ግዲ ብድሮ ዶ እንታይ ክሰርሕ እዩ? እዋ፣ ሽጉርቲ እንተዘየማተረን ይቐርፈለን ግዲ እዩ። እዋ፣ ኣታ ቁም ነገር እኮ ዛረብ ዘለኹ። ሰተ ተዘየለ እዛ ገዛ መቓብር እያ ትቕየር። ኣየወይ፣ ብርሰንተ፣ ብርሰንተ፣ ሰተ መዓረይ ክንዲ 10 ክበሃል ከሎ እያ። حرام عليك يا ሰተ። حتى ዘይኣኸልካስ 10። يا جماعة الخير፣ መን ደኣሉ ነብሱ ዝንዕ? ዑስማን፣ ኬፍ ነብሱ እዩ ዝንዕ። ንዓባ ኣብ ናይ ገዛውትና መርዓ እኮ ክገርመኩም፣ እንታይ ኢሎም ድዮም ዝደርፉ መሲልካ? ኣንበሳ ዘይብሉስ ኣይበረኻን፣ ኣቦኻ ዘይብሉስ ኣይባይቶኻን፣ ኣዴኻ ዘይብሉ ኣይገዛኻን፣ ሰተ ዘይብሉኸ ኣይጓይላኻን፣ ኣይጓይላኻን እኳ እዩ ዝበሃል ኣታ። ሕጂ ኸኣ ዳዝማን ብዘይ ሰተ በርኔንተ ክበሃል ቀሪቡ። ኣቤት! ኣቲ ስምዕኒ እንዶ፣ ፍቓዱ ደኣ ከይከውን ስሙ? እንታይ? እንታይ ማለትኪ እዩ ንስኺኸ? እቲ ፍቓዱ ስም ናይ ዝሞተ ሓወይሲ መጻወቲኺ ጌርክዮ? ዋ፣ ማማ ደሃብ እንታይ ክትብሊ ዘለኺ? ኣቦይ ፍቓዱ ባዕሎም ይነኣዱ ክብል ኢለ እየ ተዛሪበ። በሊ ተጠንቀቂ ከይትድፈሪ። እቲ ጅግና ሓወይ ባዕሉ ደይኮነ ድነኣድ ኩሉ ፈላጢ እዩ ዝንእዶን ዘኽብሮን ዝነበረ። እምበር ንሱ ደኣ ትሕት ኢሉ ኣነ ደኣ እንታይ ገባራይ ኮይነ እዩ ዝብል ነይሩ። እሞ እቲ ማማ ደሃበይ፣ እዚ ደኣ እሞ ዝጸንሐን ንኹሉ ንነብሱ ዝንእድ ሰብ ዝተመሰለ ምስላ ዶ ኣይኮነን? ኣይፈልጥን እየ ኣነ። እንተ ደሊኣ ሰተ መሸተ ከይበቆለ ዝሸወተ ደይትብሎ። እዛ ልክዕ ንሰተ ማዕቕል ሂብክዮ። ስምዑኒ እንዶ ግዳ፣ ጽባሕ እንዳለለ እንታይ ሒዝና ኢና ክንከይድ? ሓቃ እያ፣ ከክንደይ ከም ነዋጽእ ንሰማማዕ እሞ ኣረቅን ሽኮርን ሒዝና ንኸይድ። እሞ ደደሺ ተዋጻና ከመይ ይበዝሕ ዶ? ኖ፣ ኖ፣ ሰሰተ ናቕፋ እምበር ሓሽ። ኣታ፣ ለለስ ኢዳ። ዎው፣ ኣነ የለኹላ። ምስ ለምለም ከይተባኣሱኒ፣ ኣብታ ንግደተይ ጥርሙዝ ኣረቂ እያ ሒዛትለይ መጺኣ ነይራ፣ ነታ ዘምጸትለይ ክመልሰላ እየ። ዋ፣ ከምዚ ተኾይኑ ደኣ እሞ ንዓይስ ንግደትና ኣረቂ እንዳ ሒዛትለይ መጺኣ። ኣነ እውን ምሳኹም የለኹላን፣ ዕዳይ ክምልስ እየ። ኣላ ንስኹም፣ ዋ፣ ንመን ደኣ ኢኹም ከተጀልውዎ? ኣነ እውን ዋላ ኣይሃልወኒ፣ እታ ሒዛትለይ ዝመጸት እየ ዝመልሰላ። ኣሃ፣ ወንዓኺ እንታይ ሒዛትልኪ እያ መጺኣ? ጥርሙዝ ኣረቂ። ጥርሙዝ ኣረቂ? እዋ፣ እሞ ኣረቂ ምባል ጥራይ ዶ ይኣኽለኪ? ብባኮ ወይ ብጎማ ወይ ብታኒካ ዝሸየጥ ኣረቂ ኣሎ ድዩ? እዋ፣ ኣታ፣ እዛ ለማለምሲ ፈጢሩላ። ካብ እንዳ ዝማም ጥራይሲ እስከ ሓደ፣ ክልተ፣ ሰለስተ፣ ኣርባዕተ። ካብ ኣርባዕተ ክሳዕ ሓሙሽተ ጠራሙዝ ኣረቂ ክመጻ እዩ። ናይ ካልኦት ወሲኽካ እሞ ኸኣ ግደፍዮ። እዛ ቁርሲ በቃ ከቦርታ ከይተኸደነት ክትሓልፋ እያ። ዋይ፣ ገዛ ዘዘከርናኪ ከዓ መፂእኪ ኣቲ፣ እስኺ እያ ኢኺ ተብኩሪ። ለለ ኢዳ ሕሉፍ ስለ ዝኾነስ፣ እቶም ኣብ ንግደትኩም ኣረቂ ሒዛ ዝበጽሓትኩም ዕዳኹም ምለሱ እዩ ክበሃል ጸኒሑ። እንታይ ማለት እዩ ኸ ዕዳኹም ምለሱ? ዝበላዕኹሞ ምለሱ፣ ብዱላ ከይትልቕሰሱ፣ ዝበላዕኹሞ ምለሱ፣ ኣብ ጭቃ ከይትሕወሱ ትብል ደርፊ ትፈልጣ ዶ? ዋእ! ሻማየ፣ ሻማየ፣ ሻማ፣ ሻማየ፣ ሻማየ፣ ሻማ፣ ሕምጥለይ ዓይኒ ከተማ ትበሃል ዶ? ዋያ፣ ሂዳ፣ ንምንታይ ዳ እዛ ደርፊ እዚኣ ኣብዚ ኣምጺእካያ? ጽባሕ ንግደትና ምዃኑ ፈሊጥካ ኣለኻ ዶ? ኣይ፣ እንታ ክንደይ ግዜ ኢኻ ትነግረኒ? ዋ፣ እዚ ፈስቲቫል ድዩ ዋላ ንግደት እዩ? ንዓይ ፈስቲቫል እዩ። ከምታ ኣብ ንግደትካ ዘምጻኹልካ ኣረቂ ጥራይ ጽባሕ ጥብ ተብላ። እንታይ? ካበይ ጥብ ከብለልካ? ኣብዛ ወርሒ እዚኣ ስራሕ ከም ዝሕል እንዳፈለጥካ። እንድዒ፣ ካበይ ደይ ደይ ኣነ ጥብ ኣቢለልካ? ካብ መቐመጫ ጭሩ ዲኻ፣ ካብ ኣፍ ገበል ዲኻ ከምታ ዘንጠብኩልካ ተንጥበል። ስማዕ እስከ፣ ዓሚ ንስኻ ኣንታ ሓንጣል ሓወይ ስራሕ መይታትኒ፣ ንለዘበን ጥራይ መሓረኒ፣ ንዓመታ ምስ ዊስኪ ክመጸካ እየ፣ እመነኒ ኢልካ ገጢምካስ ለዘበን ክትጠልመኒ። ርድና ኣነ ኣብ ከምዚ እዋን ከመይ ኢሉ ግጥሚ ክመጸኒ? ኣብ ከምዚ መዋጥር እሞ ሪኢኻ ንብዓት እያ ትስዕረና እምቢ ኢላ። ትብል ኣምሰሉ ኢኻ ንስኻ። ከተደናግርን ክትጠልምን ከለኻ ንብዓት ዘይኮነ ግጥሚ እዩ ዝስዕረካ። እሞ ኩላህና ገጠምቲ ኮይንና፣ እ? ሽግር ዘየግጥመካ እዩ ማለት እኮ እዩ። ትብል ናትካ ግበር ናተይ ሃንደበት እዩ። ንስኻ ንሽግር ብስራሕ ምግጣም ምስ ኣበኻ ግጥሚ እዩ ዝስዕረካ በል ክትፈልጥ። ግን ከምቶም ንፉዓት ገጠምቲ ዘይኮንካ፣ ከምቶም ብሩኽ መዓልቲ የውዕልኩም፣ ብሩኽ መዓልቲ የውዕልኩም፣ ዝወለድኩም የዕብየልኩም፣ ዝዘራእኹም የፍርየልኩም፣ ማርያም ትሃብኩም እናበሉ ዝገጥሙ ከምኣቶም ገጣሞ ኢኻ ንስኻ። ኣንታ ሓንቲ ኣለዋ ዓወይ፣ እሞ ጽባሕሲ እብለካ ኣለኹ፣ ጽባሕሲ ብጀካ እዛ ናትካ ሸውዓተ ዝንገዳ ገዛ ኣለዋኒ። ናትካ እሞ ኸኣ መበል ሻምነይቲ። በዓልቲ ቤተይ እሞ ኸኣ ንህልካቲ ልዕሊ 10 ዝብጻሕ ኣለዋ። ሕጂ ነዚ ኩሉ እዚ ከመይ ጌርና ኢና እሞ ክንመልሶ? ዋይ፣ ደው በለለይ ክብለጸልካ ሰይብ ግርም። በል ናትካሲ ናይ ሰብ ኣኪልካ ምውርዛይ እያ ትበሃል። ንስኻ ኣብተን ሸሞንተ ገዛ ዝበልካየን ኣረቂ ዶ ጎሲምካ? ጎሲመ እወ። ሕጂ ድማ ትስሕና። ሰበይትኻ ኸ ሽኮር ዶ ቁሒማ? እወ ቁሒማ። ሕጂ ድማ ትጎስማ። ለሊኖ፣ ንስኺ እኮ ኢድኪ ሕሉፍ እዩ። ንኹላትና ኸኣ ሓሓንቲ ረቂ ስለ ትእውድና ግድነት ዕዳና ክንመልስ ኣለና። ኣየወ፣ ኣታ ክትመልሶ ከለኻ እምበር ክመጸካ ከሎስ ክጥዕም? ኣይጥዕምን እባ ደኣ። ባዕልኻ ድገዛእኻያ ክትሰትያ ከለኻ ዋላ ማይ ጥብ ኣቢልካሲ ጻዕዳ ኮይና እያ ትረኣየካ። ሰብ ዘምጽኣልካ እንተኾይኑ ግና ከም ትመልሰሉ ስለ ትፈልጥሲ ዋላ ማይ እንተወሰኽካሉ ዳብ ኮይኑ እዩ ድረኣየካ። ስምዑ እንዶ ማማ ደሃብ፣ እቲ ኩሉ ድመጸኪ ረቅስ ኩሉ ዲኺ ትሽርብዮ? ሸሪበ እምበር የቐምጦ። ክልተ ወይ ሓንቲ የትርፍ ባቃ ማይ ሓዊስካ ንስተያ። ካልእ ብሽርቡ ናብታ እንዳ ድኳን እየ ድሽንቁጠን። ንሓንቲ ብሕሳብ ክንደይ ትሸጥዮ ማለት እዩ? በብ 80 ናቕፋ። ደሓር ክትገዝኦ ከለኺ ደኣ ብክንደይ ትገዝኦ? ዋጋ ነብሲ ንሓንቲሲ ብ120 ወረ ሓደ ሓደ ሻዕሲ ካብኡ ንላዕሊ እዩ ድኸብር። ሓቅኺ ዲኺ ማማ ደሃብ? ብ80 ናቕፋ ሸጥክሲ ተመሊስኪ ብ120 ናቕፋ ትገዝእዮ? ሓቃ እወ፣ እዚ መስርሕ እዚ እኮ ነዊሕ ዓመታት እዩ ሓሊፉ። ዋ፣ ግምታት እዩ። ዋ፣ እንታይ ኢኹም ብግምት ትዛረቡ? ርግጸኛታት ኮይንኩም ደይ ትዛረቡ? ውይ፣ ኣንታ ገርናው፣ እንስኻ ኢኻ ብግምት ትዛረብ ዘለኻ። እቲ ቅዱስን ክቡርን ንግደትሲ ሰባት ናብ ንግዲ ካብ ዝቕይርዎስ ዓመታት ኣቖጺሩ ኣሎ እያ ትብል ዘላ ንሳ። ዋ፣ እሞ እዚ ደኣ ድኳናት እዮም ዝነግዱን ዝንገዱን ዘለዉ። ስለዚሲ ካብ ቤት ቁርሲ ወይ ከኣ ባር ምሽትቓል ንእሽተይ ድኳን መሳይት ምውጻእ ሓይሽ። ወይ ከኣ ኣብ ንግዲ ዘለዎ ቦታታት ዳኸድካ ኣረቂ ኣለና፣ ኣረቂ፣ ኣረቂ ምባል ሓይሽ። ንስኻ ኸ እንታይ ማለትካ እዩ? ሓቁ ኣሎ። ንግደት እኮ መፍቶ ሸቃጦ ገብረና ኣሎ። እንታይ? ዋ፣ ንግደት ደኣ ኣብ ልዕሊ እቲ መንፈሳዊ ዕግበቱሲ መተኣኻኸቢ፣ መተሓዋወሲ፣ መፋለጢ ዓጽሚ ስጋ ዶ ኣይኮነን? ሄሉ፣ ዘረባኽን እዚ ለለን ሰተን ዝብልዎ ዘሎ በበይኑ እዩ። ፍጹም እዩ ዘይተኣሳሰር። እንታይ ከ ዘረባ እንዳፈለጥኪ ትጠዋውዮ? ዋ፣ ኣንቲ ሚካል ጓለይ፣ ለባም እንዳበልናክሲ ዘረባ ዓይሹ ትዛረቢ? እሂ ማማ ደሃብ፣ እንታይ ተጋግያ? ዑስማን ወደይ፣ ንስኻ ስቕ ደኣ በል፣ ስለ ዘይትፈልጦ ስቕ በል። ሚካል ምህርቲ እየ ስለ ትብልሲ፣ ነዛ ንግደት ከተትርፋ ሒኽ እኮ እያ ትብል ደላ። መን ኢሉ? ስለምንታይ ከተርፍ? ተውለ መኽሰብ እኳ እዩ። ኣ? ተወ ኢሉ ኸስብ? መን ተወ? ተወልደ እቲ በዓል ድኳን ወዲ ገዛውትና ድዩ? ኦ፣ ኣቱም ሰባት በጃኹም እባ ነዚ ሰብ እዚ ኣዋጺና ናይ እዝኒ ንግዝኣሉ። ኣትመልስ እምበር ገዲድዎ። ገርና። ኣንታ ኣዙ ካብቲ ዝብልዮ ዘይተረድዮ። ሰተ፣ ንግደት ተውለ መኽሰብ እዩ ዘለዎ ክትብለካ ከላ ድርብ መኽሰብ ኣለዎ ማለት እዩ። ዋይ፣ ዘይከውን ነገር እስከ ይዛረብ እስኻ። ብ80 ዝሸጥካዮ ተመሊስካ ብ120 ትገዝኦ ተለኻ፣ እዚ ተውለ መኽሰብ ኣይኮነን ዝበሃል። ተውለ ዕዳ እዩ ዝበሃል። ኣንታ ሓንቲ ሓቀይ እሞ ካበይ እየ ክሕነቐልካ? እንታይ ደኣ ኣይግድሰንን ድዩ ናትካ? ኣነ ዋዛ ፈዛዛ ኣይፈቱን እየ። ናይተን ሸውዓተ ዝበልካየን ባዕልኻ ትፈልጥ እብለካ ኣለኹ። ናተይ ኣረቂ ግን እብለካ ኣለኹ። ጋዜጣ ሸፊንካ ብኽሳዳ ከምዚኣ ጌርካ ሓኒቕካ ናብታ ገዛይ ተምጽኣኒ። ንዓይ ሕነቐኒ እምበር ኣነ ካበይ ከምጽኣልካ? ዳእላ ምዃኑ ድዩ? የብለይን እብለካ ኣለኹ እምበሪ። ነልጋ ቅድሚ ሰሙን ናይ 2 ዓመት ገዛ ክራይ ክፈል ኢሎምኒ ከፊለ። ሽኞራ ኸኣ ነህልካ፣ እኽሊ ወዲእና፣ ሽሮን በርበረን ሓንኲኽና ኢላህኒ፣ ናይ ጁባይ ዘሎ፣ ናይ ቡኮይ ዘሎ ሓናኺኻ ኸኣ ናይ ዓመት ቀለብና ሸሚትና። ቀለብ ዓመት ናይ ሰባት በሊዕኻስ ቀለብ ዓመትካ ሸፊንካ? በል ደሓን እዚኣ ጥራይ ወዓላ እሞ፣ ናይ ዓመታት ዕርክነትና ዝምድና ናይ ሰሜን ኮርያን ደቡብ ኮርያን ክትከውን እያ። ኣንታ ሓንቲ ዓርከይ ንስኻስ እባ ተረድኣኒ። እምቢ ይርዳእካ። ምስቶም ካልኦት ብጀካ ኣብ ንግደት ስለ ዘይንራኸብ፣ እተን ዘምጹለይ ተዓዲደ ተዓዳድየ ክመልሰሎም እየ። ኣነ ንስኻን ግን ኣብ ዝተፈላለየ ኣጋጣሚ ስለ ንራኸብሲ፣ ዋ፣ ጽባሕ ተዘየምጻኹልካ ንስኻ ኸኣ ድሕሪ ጽባሕ ከምኡ ትገብር። ዋይ፣ ኣይትሕርሞ፣ በፍንጫኻ ተምጻለይ ይብለካ ኣለኹ፣ በፍንጫ እብለካ ኣለኹ። ኣነ ብኻልእ ይበለጹ ኣይበለጹ ንዓይ ቅጭጭ ኣይብለኒ። ብንግደት በቲ ዝፈትዎ መልኣኽ ግና፣ ኣነ ሸለል ኣይብለካን ይብለካ ኣለኹ፣ ክሳድካ ቅንጥበካ እየ። እሞ ደሓን በል፣ ሓንቲ ክነግረካ። እስኻ ኣብዛ ትመጽእ ንግደትና ዋላ ጥራሕ ኢድካ ምጽእ። ኣይከውንን ይብለካ ኣለኹ፣ ንግደትካ ቅድሚ ናትና ስለ ዝኾነ፣ ኣነ ኣምጺኤልካ ኣምጺኻለይ። ወሲኸካ ንስኻ ኸኣ መሊስካለይ። ሕጂ ኣብ መጨረሻ ድማ ኣነ ስለ ዘምጻኹልካ እታ ሓንቲ ኣረቂ ዕዳ ኣባኻ እያ ደው ኢላ ዘላ። ሕጂ ኣነ ሓንቲ ኣረቂ እውደካ ስለ ዘለኹ ኣብዛ ንግደት ናተይ ተምጻለይ ሓባ ንኸውን። ብድሕሪኡ እቲ ዝቕጽል ዘሎ ንግደት ከምቲ ዝበልካዮ ክንገብሮ ንኽእል ኢና። ኣንታ ሓንጣል በጃኻ ተረዳእና። እምቢ ይርዳእካን። መኸይድ የብለይን። ይርዳእካ። ይርዳእካ። መን እዩ ዝረዳእኒ? እቲ ንግደት ትገብረሉ ዘለኻ በዓል። እታ ናቱ ይምልከተካን እዩ። እቲ ኩሉ ግዜ 5000 ትምጅልጠኒ ምለሰለይ ኢለካ ፈልጥ ድየ? ንሱ ደኣ ከመይ ኢልካ ክትብለኒ ናይ ስራሕ እንድዩ። እሞ እዚ ኸኣ ናይ ክቡር በዓል እዩ። ኣንታ ሓንጣል ሓወይ እሞ በጃኻ፣ በጃኻ፣ በጃኻ በቲ ዝክር ትገብረሉን ተኽብሮን በዓል መልኣኽ እምሕጸነካ ኣለኹ፣ መሓረኒ፣ በለኒ። ግደፈኒ እብለካ ኣለኹ፣ ግደፈኒ። እዛ ኣረቂ እዚኣ ጽባሕ ኣይተምጽኣያ እብለካ ኣለኹ። ኣነ ኣጋይሸይ ምስ ኣፋነኹ ናብ ገዛኻ መጺአ፣ ከምዚኣ ገይረ ሓኒቐ ናብ ሰማይ ከፋንወ። እሞ ጥራሕ ኢለ ክመጽእ? ሕራይ ምጻእ። እንተ ሕራይ ምጻእ ዲኻ ዝበልካ? ኣንታ ሓንጣል ዓርከይ፣ ንስኻ እኮ ርኢኻ ኣለኻ፣ ኣፍካ እምበር ውሽጥኻ እኮ ጻዕዳ እኮ ኢኻ። ድሓር ከኣ ዘይምምጻእ እምበሪ ጥራሕ ኢድካ ምምጻእ እኮ ንቡር እዩ። እሳ ኸኣ ትጽብቕ። ደሓን ካብ ናይ ትራንስፖርት ወጻኢታት ከማን ተድሕነኒ። ጥራይ ኢድካ እሞ ምጻእ እብለካ ኣለኹ። ኣነ፣ እንዲርከ ኣእዳውካ ጥራይ ዘይኮነ፣ ኣእጋርካ እውን ሓዊሰ ቆሪጸ ብኾፍ ኮፍ ከምዚኣ ገይረ ክወስደካ። እንታ እዚ ንግደት እምበር ዕቁብ ኮይኑ። ኣሃ፣ ጽብቕቲ ሓሳብ፣ ጽብቕቲ ሓሳብ። ዒራ ኣይሪኣን እዩ። ካብቲ ኣብ ገዛይ ዘሎ ጥራሕ ጥራሙስ ማይ መሊኤ ጠቕሊለ ጋዜጣ ገይረ ዘይወስደሉ ኣበይ ክሪኣ እዩ? ኣሪኤካ እየ ጽናሕ። ኣታ ሓቅኻትኩም እኮ ኢኹም። እቲ ቀደምሲ ንግደት ክኸውን ከሎ ብፍላይ ኣብ ገጠራት ብምልእታ እታ ዓዲ እኽለ ማያ ጸይራ ንቤተ ክርስቲያን ተምጽኦ እሞ ኣብኡ ምስ ኣጋይሽ ነጋድያን ጸበላ ጥዒማ ትኸድ ነይራ። እሞ እዚ ቅዱስ ተግባር ያ ጀማዓት ኣልኬር ከመይ ኣቢሉ ሕጂ ከም ዝተቐይሩ? ኣባ ቀሺ ብግእዝ ገይሮም ጽጋብ ትወልዳ ንእኪት እዮም ዝበልዋ። ግእዝ ሽኑ ጽጋብ ሕማቕ ነገር ትወልድ ማለት ዶ ኣይኮነን? ዋይ፣ ዑስማን ወደይ ከ ግእዝ ትፈልጥ ዲኻ? ማዳም፣ እዚኣ ትኽክል ትግራይት እያ። ያዕኒ ጽጋብ እኪት ትወልድ ማለት እዩ። ደሓር ከ ቋንቋ ትግራይት እኮ ካብ ደቂ ግእዝ ሓንቲ እያ። ኣነ ገሪሙኒ ዘሎ፣ ስለምንታይ ናቲ ቀደም ዝነበረ ቅኑዕን ቅዱስን ባህሊ ኣብ ክንዲ ጽቡቕ ነገር ንውስኸሉስ፣ ናብ ዘይተደለየ ግናይ ነገር ነላግሶ ዘለና? እቲ ቀደም ንግደት ምግባርሲ፣ ጸበል ስለ ዝኾነ ጸሊኻ እዩ ዝጠዓም ነይሩ። እንተ ሕጂ ግን እንድዒ ኣንፈቱ ተቐይሩ በቃ። ክሳብ ትሰክር ትሰትን፣ ሰኺርካ ድማ ህዝብን ከተማን ትርብሽ። ዋ፣ መዓስ እዚ ጥራይ? ቤተ ክርስቲያን ዘይትእዝዞ ኣብ ግዜ ጾም፣ ናይ ጾም ዝተፍለለየ ዓይነት ጸብሒ እንዳተሰርሐስ፣ ንዘይጾሙ ተባሂሉ ኸኣ ናይ ስዕረት ዝተፈላለየ ዓይነት ጸብሒ እንድዩ ዝስራሕ። እቲ ዝገርመኩም ከ፣ ብዙሓት ሰባት ቤተ ክርስቲያን ከይተሳለሙን ከይሰዓሙን ብንግኡ መለሊኽ ናይ ስዋ ክስዕሙ ኢኻ ትረኽቦም። ከነዕልለኩም እንደ ግዳ፣ ሓደ ግዜሲ ኣብ ሓንቲ ቀዲማ ኣብቲ ንግደተይ ኣረቂ ዘምጸአትለይ፣ ኣነ ኸኣ ነታ ደምጸአትለይ ኣረቂ ክመልሰላ ንግደታ ምስ ኮነ፣ ኣረቀይ ኣብቲ ሸይተኸልኩለ ነጸላይ ተጎልቢበ ከደልኩም። ሕራይ። ኣብታ ልዳት ብጽሒ ምስ መዓልኩም ሰብ ቤት ምስ በልኩ፣ እታ ዋና ገዛ ርይ መሰበለህኒ። ወይ እዛ ስስዕቲ ደሃብሲ ቆምሽጢ ዘይብላ መጽያ ክትብላ ከላ ንጓላ ስምዕ ኣየብላ። ርአይ በሉ፣ እቲ ቆምሽጢ ዝበሃል ዘሎ እኮ ናይ ኣረቂ ናይ ብርዒ ስም እዩ። ኣቲ ሽዑ ደኣ ኣረቂ ሳጓ ከም ዘለዎ ዘይፈልጥ ዝነበርኩ። እምበር ኣነ ደኣ ወይለከ ደኣ ባድያ እየ። እንታይ መጺኒ ደኣ ኢኸ ሽፎን ብደይ ቆምሽጢ እትኸደንኩ ወይለ ነቲ ሸውዓተ ቆምሽ ምሽጠይ ከርእያ ኢለ ድንን ምስ በልኩ ወይ ኣረቂ ካብዛ ትሽትሸይ ሸተት ኢላ ኣንታይ ትሰምዱ እንዳ ግዳ ኣነ እሞ ሕጉስ ኢለልኩም። ዋ እቲ ደምጻእኽዎ ኣረቂ ኩሉ ሰብ ስለ ዝረኣየለይ። እዛ ገዛ ብኣረቂ ብሽታ ዕልስ ነጋድያን ከኣ በቲ ጨና ሸጋግ። ኣነ ከኣ ልክዕ ከምዚ ናይ ኣውደ ዓመት ርሺ ዝተተኮሰምካ ኮይኑ ተሰማዓኒ። ወይ ስምዒ ኣስመረት፣ ኣጋይሽና ንቕበለሉ ኣገባብ ካብቲ ናይ ቀደም ፍልይ ዝበለ እዩ። ከመይ ዶ? ሰለስተ ደረጃታት ኣለዎ። ሓዚ፣ ቀዳማይ ደረጃ ዊስኪ ሒዞም ዝመፁ VIP ኣብቲ ሳሎን። ካልኣይ ደረጃ ድማ ኣረቂ ሒዞም ዝመፁ በቲ ናይ ቀደም ጎማታት ሰድያ ርኢኺ ኣለኺ ኣብ ካንሸሎ ኣብ በረንዳ። ሳልሳይ ደረጃ ድማ ጥራሕ ኢዶም ከብዶም ብቡርጋ ሓፂቦም ዝመፁ ንሳቶም በቲ ናይ መደበር ዝሰራሕናዮ ዳስ ብኡ ኣብቲ ደገ። ነመጋግባ ዝምልከት ድማ ነቶም ኣብ ቴንዳ ኣብ ዳስ ዘለዉ ዓደስን ጉዕሽ ስዋ፣ ነቶም ኣብ በራንዳ ዘለዉ ከዓ ዓደስን ኣልጫን ፅራይ ስዋ። ቀዳማይ ደረጃ ድማ ነቶም ዊስኪ ሒዞም ዝመፁ ጮማ ቀይሕን ፃዕዳን ስብሒ። ሜስ ከዓ ምስኡ ሜስና ታሕቶ ደሊኹሉ። በቃ ሕራይ ሕራይ። ኣንቲ ስምዒ ንእዘኪ እምበር ሓተኪ ኣይኮንኩን ዘለኹ። በቃ ኣነ ኣይኮንኩን ሓንጣል እዩ ውዒሉ ወርቂ ብተዛረቢ ባዕለይ ሓጢኣት ክስኮም እየ። ሕጂ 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 በቃ ንሚካል ክሰደልኪ እየ። በቃ ሕጂ ፀውያ። ግዲ እስኻ ቀልጢፍኪ ናበይ ኣስመረት ግዲ ኢኺ። ብገዛ እንደ መፅየ እቲ ገዛ ካብዝን ካብ ዓድን ዝመፀ ኣጋሽ ዓቕሊ እዩ ፀቢብዎ ዘሎ። ኣሽንኳይ ዶ ንዓይስ ነስመረት ከማን ዝኾነ መትሓዚ ከሊእና ዘለዋ። ሓግዝያ ዶ ኢለኪ? እንታይ ደኣ ክገብር? እዚ ክህባ ዝፀናሕኹ መምርሒ ንሳ ስለ ዘይትኽእሎ ንስኺ እቲ ኣገባብ ከመይ ከመይ ከም ዝኸውን ሓግዝያ እብለኪ ኣለኹ። ዋ መምርሒ ከኣ እዩ። ወይ ኣስመረት ሲ ምስቲ ፃዕቂ ናይ ስብሓ ናይ ምርሳዕ ባህርያት ኣምፅያ ስለ ዘላ ንስኺ ከምዚ ከምዚ ጌርኪ ባዕልኺ ተመዓራርዮ። ኧረ ደሓን ንኸይድ። ወይ ክዲ ክዲ ከይተፅርፋና። ዓምና ኩሉ ክትብሎ ዝፀናሕካ ክሰምዓካ እንድየ ፀኒሐ። ንሕና ኸ ኣበየኖት ደረጃ ኢና ንስራዕ እስከ በል ንገርና። ወይለክ ንስኺ ኸ ከም ሰተ ገርና ቆራሪፅካ ምስማዕ ጀሚርኪ ዲኺ? ቆራሪ ዓምና ቁሩዳ ይወርደካ እምበር ይስምዓካ እዩ። ርኢኺ ዶ? እዚኣ ኢና ዝበልና። ነታ ቆራሪፅካ ትብል ቃል ኣብ ክልተ ከፊሉ ነተን ዳሕረዎት ሰለስተ ቆራሪ ጥራይ ተጠቒሙ። ዓምና ደሓን ንሱ እሞ ጽንሓልካ። ኣነ እውን ስለ ዝሰማዕክዋ ኣባላት እንዳ ዝማም ከበይ ደረጃ። ንስኻትክን ደኣ ደቂ ገዛ እንዲኽን ትዕጠቓ። ዋ እሞ ተዓጣቓይ ካይበልዖ ዶ የሳሲ? ኣሃ ዋ ንስኻትክን ኣበይ ከም ትምገባ ደኣ እሞ ደይ ትሕዝቶኽን እዩ ዝምድበክ። ዋ ዓምና ንስኻ እኮ ኣብ ናይ ዋላ ሓዴና ኢኻ መጺኻ ዘይትፈልጥ። እሄ እሞ ብቐንዱ ዘይመጻኻናስ እንታይ ሒዝናልካ ክንመጽእ ኢና ጽበ ኣለኻ ሓራይ። ንስኻትክን ጥራይ ኢድክን ተመጺኽን እሞ ኣብ ራብዓይ ደረጃ ኢኽን ትግልገላ። ዋ ዓምና ራብዓይ ደረጃ ኸ ደኣ ኣበይ ማለት እዩ? ራብዓይ ደረጃ ደኣ ኣብ ኣፋፌት ዳስ ምስቶም ለማኖ። እዚኣ ኸኣ ጽብቕቲ ኣብኡ እንዲና ትጽድቂ ደሎ። ዓምና ንስኻስ ከይሃብካስ ከመይ ኢልካ ኢኻ ክትቅበል ትጽበ? ዋይ ኣቲ እንታይ ኢኽን ነዛ ዘይሃብካ ትብል ቃል ሲኢልክን ተደጋግማ። ኣነ ካብ ስራሕ ከም ትበኹራ እንድሕር ገይረ እኮ ደሞዝክን ስለ ዘይቆርጸልክንሲ ዳርጋ ኣረቂ ሒዘ ዝመጻኹ። ስለዚ ስለዚ ደኣ ናተይ ትጽቢት ተዛሓመቐት ተዛሓመቐት ኣረቂ ሒዛ ክትመጽእ። ዑስማን ከኣ ቢቢታ። ድዲት ከኣ ደሊኻ? ድዲት ናባኺ፣ ቢቢታ ከኣ ናባይ። ገደደ ኣታ ሓንጣል እዘን ትህበና ቁንጣሮ ዶ መሲ ኣብ ክንደይ ኢና ክንመቕለን? ዋ ኣነ መቸም ኣብ መደበይ ዘይጸንሐት እያ እዚኣ። ኣብ መደብኪ ነበረትን? ኣይነበረትን። እሞ ብንእድኺ ሒዝክያ ኮፍ በሊ። ናብታ ገዛይ ገጽኪ ከይትቕልቀሊ። ዕዳ ቀለለ። ስምዓን እሞ ብዛዕባ ናይ ካልእ ክንሕሰባ እምበር ብዛዕባ ናባይ ሒዝክንኦ ትመጻ እሞ ኣይትሸገራ። ኣይትሸገራ። ዋ ንሕና እኮ ክንህበኪ ዘይኮና ንመጽእ ዘለናስ ክንመልሰልኪ ኢና። እሞ ኣነ ኸኣ እዚ ለቓሕ በሰሮ ዝኾነ ኣካይዳ ኣየድልየንን ይብለክን ኣለኹ። ዋ ንስኺ ደኣ ንመን ኢኺ ትዋራዘይሉ ጓለይ? ንስኽን ወሃቢት ንሕና ኸኣ ተቐበልቲ ክንከውንሲ፣ ዋ፣ ለመንቲ ኸዲና። ለሊኖ፣ ማማ ደሃብ ሓቃ እያ። ኣብ ንግደት ግድን ኣረቂ ኢና ንቀባበል። ንስኺ ኸኣ ንኹላትና ሓሓንቲ ኣረቂ ስለ ትእውድና፣ ግድነት ዕዳና ክንመልስ ስለ ዘለና ክትቅበልና ኣለኪ። በላ ኣነ ኸኣ ካብ ሕጂ ንንየው ናይ ንግደት ኣረቂ ኣብ ገዛይ ንኸየእቱ ኣብ ቤተ ክርስቲያን ከይደ ስለ ዝመሓልኩ ኣይቅበለክን እየ። ኣይፋለይን ትብላ እንተኾንክን ግና ዋጋ ናይታ ኣረቂ፣ ሰብን እዝግን ዝፈትዎ ወይ ናብታ ናይ ቤተ ክርስቲያን መባእ እትዎ ወይ ከዓ ነቶም ኣብኣ ዘለዉ ለማን ሃቦም። يا جماعة الخير፣ እዛ ናይ ለማልም ዘረባ ንጽርትን ድግፍትን እያ። ያዕኒ ንስኽን ከኣ ደሪቕክን ኣብ ክንዲ ትቃወማኣ፣ ነቲ ናታ ኣብነት ክስዕባ እዩ ዘለክን እየ ዝመስለኒ በናተይ። ግን ኣለለሲ፣ ካብ ምንታይ ተበጊስኪ ኢኺ ከምዚ ሓሳባት ሓሲብኪ? ደቂ ሰባት ረሳዕቲ ስለ ዝኾንና እምበር፣ ዓሚ መብራህቱ ናብ ንግደተይ ኣረቂ ሒዙ ዝመጸ ሒዝዋ ክምለስ እዩ ስለ ዝበለና ዶ ኣይኮናን ጥራይ ኢልና ዝኸድናዮ። እዋ፣ ኣትን ሰባት ዝሃበ እዝጊ ሃቦ ኢልክን ክንዲ ትምረቃሲ ስቕ ኢልክን ኣብ ጌጋ ትጸንዓ፣ እንታይ ዝበልዎ ድርቅና እዩ? እዋይ፣ ኣቲ ሰተ እኳ ተረዲእዎ ክምዕደና ጀሚሩ። በላ እዛ ናይ ለምለም ዘረባ ኣነ እውን ተቐቢለያ ስለ ዘለኹ፣ ካብ ብሕጂ ንግደተይ ክኸውን ከሎ ኣሽንኳይ ዶ ኣረቂ ኪሎ ሽኮር እንተተቐቢለ፣ ክንድተን ፍረ ሽኮር ሓጢኣተይ ይቑጸረለይ ኢለ ቃል ኣቱ ኣለኹ። ስለዚ ኩላትና መፍቶ ሸቃጦን ሰይጣንን ካብ ንኸውን፣ እዛ ለቃሕ በሰሮ ተተሰኪምካ ምኻድ ክትተርፍ እዩ ዘለዎ። ይትረፍወ፣ ዋ፣ ኣቱም ዕድሜኻ ምሉእ ዶ ክትዕሹ ኢኻ? ኣነ ኸማን ካብ ሎሚ ፎእ ንለቓሕ በሰሮ ኢለ ኣለኹ። ገ እናበሉ ክትጋገዙ ኸኣ ወስኽላ። يا جماعة الخير፣ እዚ ቅዱስ ሓሳባት ኣብ ንግደት ጥራይ ዘይኮነ፣ ኣብ ኩሉ ማሕበራዊ ጉዳያትና ክትግበር ዘለዎ እዩ። ረቢ ልዓለሚን ከኣ ከምዚ እዩ ዝፈቱ። እወ፣ ኣብ መርዓ፣ ዓመት ቆልዓ፣ ተስካር፣ ጥምቀት ዶ፣ ጭንቀት ዶ፣ ኮታ ኣብ ኩሉ ውራያት፣ በዓል ውራይ ጥራይ ኢድኩም ምጹ ኢሉ ክዕድም ኣለዎ። ዕዱም ከኣ ጥራይ ኢዱ መጺኡ ምስ ተመስሐ ኣብታ ናቱ ክትከውን ከላ ኸኣ ከምኣ ይገብር እሞ ቂምን ቅርሕንትን በቐልን ካብ ሱር ተመንቅሹ ህልም ኢሉ ይጠፍኣልና። ጽቡቕ ኣለኹ። ዋ፣ ክንደይ ዶ ኣብ ናታ መርዓ 100 ጽሒፈስ ኣብ ናተይ ግን 50 ጽሒፋ ትብል? ክንደይ ከ ኣብ ናቱ ጥምቀት ኣረቂ ወሲደሉሲ ኣብ ናተይ ግን ከይመለሰለይ ኣስቂጡ። ኣብ ንግደተይ ኣረቂ ምጽኤላ ሽኮር ተሰኪማትለይ መጽያ እንዳተባሃለ ክንደይ ሰብ ድዩ ተቃሒም ተቃይም ዘሎ? ስለዚ ከምዛ ናይ ጸበል፣ ጸበል ጠዓሙ ምስ ተባሃልካ ጥራይ ኢድካ ትመጻ፣ ኩላ ኣብ ውራይ ኮነ ኣብ ድግስ ከምኣ ተጌርና ሰይጣን ተሓሪዱ ማለት እዩ። ሓቂ ክለኽለለ፣ ንግደት ከኣ እኮ ጸበል ማለት ደኣ እምበር ንግዲ ማለት ኣይኮነን። ከምኣ እንተኾይና እሞ፣ እቲ ዝዓደምካዮ ተዘይመጺኡ ንባዕሉ ስለ ዝጎድሎስ ቂምታ የለን። እንታይ ኮይና ክትተርፍ? ዝበዝሐት ሰብ እኮ እንታይ ሒዘ ክኸይድ ስለ ትብል እኮ እያ ትተርፍ። ምድፋእ ተደየለ ኸኣ፣ ምድፋእ ደኣ መን ይጸልኦ? ሕጂ ልክዕ ከምዛ ናህና ተረዲኣትና ዘላ፣ ንዓምና ኸኣ ከምኣ ጌርና ከነረድኦ ኣለና። ስለ ዘይተረድኦ እዩ ንሱ ኸኣ ኣብ ደረጃታት ፈልይዎ ዘሎ። ብፍላይ ለለን ማማ ደሃብን ጽቡቕ ጌርክን ልቡ ድግፍ ኣቢልክን ከተረድኦ ኣለክን። ደሓን ሓሲበ ኣለኹ። ከነረድኦ ዲና ዋላ ከነርድኦሲ ናበና ንግደፎ። ስለዚ ጭርሖና ኣብ ኩሉ ውራያት ኮነ ንግደት ብዘይ ዋላ ሓደ ወህበት ዶ ትኹን? ትኹን። ካባኻ ዝተሓኒቐ ማለት እኮ እዩ። ግን እቲ ዝክር ትገብረሉ መልኣኽ ርኢኻ ኣለኻ? ጸገመይ ርእዩ፣ ጸሎተይ ሰሚዑ፣ ናይ ሓንቲ ሰራሕተኛ ገዛ ዝድለ ረኺበ፣ ከምቲ ድሌትካን ትምኒትካን ጥርሙስ ኣረቂ ሓኒቐ ደምጽኤልካ። ሕጂ እንታይ ደሊኻ ኢኻ ደዊልካ ጸዊዕካ? ከመስግነካ። ከመይ ዲኻ ኣሐጒስካንን ኣኹሪዕካንን? ኣሃ፣ ከምኡ እንተኾንካ ጽቡቕ ጌርካ። እታ ደረጃታት ዝበልካያ ግን እንኳዕ ጀመርካያ። ዋ! ሳላተን ብሩኻት ሰራሕተኛታተይ እየ ድሒነ እምበር፣ እወ። ኣስመረት ኣባ ጥረግ ንኣበ ነብስና ነጊራ እብለካ ኣለኹ። ክግዝቱና ሓሲቦም ነይሮም ኢሎም። ሕራይ ገበረት። ትማሊ ነጊራትኒ እንድያ ኣስመረት። ዋ፣ ዋ። ስማዕ እንዶ፣ እስክላ ኢኻ ድሒንካ። ሳላ ኢኻ እንተጸደቅካ እምበሪ፣ ምስ ናትካስ እንድዒ። ሓቅኻ እንዲኻ እሞ። ኣንታ እብለካ ኣለኹ፣ ነተን ሽኮር ዘምጻላ ኣንስቲ ደደው ኢላ፣ እወ። ደደው ኢላ ንዓይ ከይነገረት፣ ሽኮር ኣብታ ገዛይ ተምጽኣለይ፣ ኣብዛ ቅድሜኽን ኣብ መሬት ክደፍኣ እየ ኢላተን፣ ጥር ትብል ሽኮር ናብታ ገዛ ኣይኣተወትን። ንዓይ ድማ ኣብ ዝኾነ ውራይ ኣረቂ ኣይተምጽእ፣ ንስኻ ኸኣ ኣረቂ ኣይትወስድ ኢላ መሓል ኢላትኒ፣ ኣነ ኸኣ ጠቂዐላ። ሕራይ ገበረት። ንሕና ኸኣ ኣሰርካ ንስዕብ። ሕጂ እንታይ ኢኻ ደሊኻ ጸዊዕኻኒ? እንታይ ደሊኻኒ? ኣንታ ንስኻ ብሓንቲ መዓልቲ ጥራይ ዲኻ ክትካረጅ ደሊኻ? ዋ፣ ንስኻ እኮ ዓጽመ ስጋ ማለት እኳ ኢኺ። ሒዝካዮ ምጻእ ናይ ወለደኛ ብሓደ ትምስሑ ኢላትኒ። እዚ ቅዱስ ቃል ዘዛሪብካ ሪኢኻ? እሞ ንኺድ። እታ ዘምጻናያ ኣረቂ እኳ ነማልሳ። ናይ በልዓና። እንታይ? ዋይ ጉድ ገይረ። መፍትሒ ጥራይ ኣብ መኪና ዓጺኻዮ ከይትኸውን። ዘይኮነ፣ መፍትሒ ደኣ ኣሎ እንዶ። እንታይ ደኣ ረሲዕካ? ኣንታ ጁባ ስለ ዝቐየርኩ እምበር እቲ ገንዘብ ኣብኡ ሓዲገ። እሞ ገንዘብ እንታይ የድልየካ ድዩ ሕጂ? እዋ፣ ነዳዲ ዘይብላ ከመይ ኣቢላ ገዛ ኣብጺሓ ክትመልሰና? እንታይ ክንደይ ይኸውን ገንዘብ የድልየካ ኣሎ? እዋ፣ 5 ሊትሮ 150። ዋ፣ 150 እንዳ ደሓን ኣነ ህበካ ኣብ ገዛ ትመልሰለይ። ዋይ፣ ኣባበልስካ ኣብ ገዛ ክበካ። እታ እንታይ ግብሩ እዩ ገይረ? ወረ እንቋዕ ካልእ ውራይ ወይ ገለ ይኮነ። ዋ፣ ኣብዛ ምሳሕና ከተትርፈና። ዋይ ልቢ ሎሚ፣ ዋይ ልቢ ሎሚ። ሄሎ ቤተሰብ ጓለይ፣ ከመይ ቀኒኺ? ጽቡቕ። እዋይ፣ ዘኪርክዮስ ደዊልክልና? ኣቲ ክንዲ ደኣ ትነፍዒ። ብራቫ እዛ ጓለይ፣ ብራቫ። ጽቡቕ፣ ጽቡቕ ሓሊፍልና። ኩሉ ኣኺልልና። ዋይ፣ እንታይ ስለ ዝሰኣና ደኣ ክንድውለልኪ? ስቕ ዝገበርክዮ ደኣ ቀሊል ድዩ? ሳላ ኣቦኺ ከኣ እንታይ ተሪፍና? ና፣ ሕጂ መጽእ ኸውን እዩ፣ ንግሆ ስራሕ ምስ ወፈረ እዩ። ኣብታ ናይ ኢዱ እናደውለሉ። ዋ፣ ናባይ እንድሞ ደዊልክዮ የለኸን? ደሓን፣ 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 እዛ ጓለይ። ባዕለይ ክነግሮ እየ ደዊላ ነይራ ኢለ። ሕራይ ኤልሳ ጓለይ። ቻው፣ ቻው፣ ቻው ኤልሲ። መሳፍንቲ፣ መኳንንቲ፣ ሕጂ እዛ ኣረቂ እዚኣ ንስኻ ዘምጻኻያ ስለ ዝኾነት ኣይትሽየጥ ኣይትልወጥ፣ ኣብዚኣ ክንሰሃላ ኢና። ኣነ ከም ዘምጻኹ ደኣ ብኸመይ ኣለሊኻዮ? ፈሊጠያ፣ ከመይ ቆቓሕ ድየ መሲልካ? ዋ፣ ዘይከውን ዘረባ እባ ኣይትዛረብ። ሓንቲ ጥርሙስ ኣረቂ እያ ጥራይ መጺኣትና ከይትብል። ኣነ ኣብዚኣ ኮፍ ኢለ ከለኹ ጥራይሲ ልዕሊ 15 ሰባት ተተኾልኪሎም ጠራሙስ ኣረቂ እዮም ኣትዮምና። ሓቅኻ እንዲኻ እሞ፣ ሓቅኻ ኢኻ። ኣስመረት፣ እስኪ ኣትቐልጥፊ እንደ እስኺ። ብደሓር ከኣ እዚኣ ናተይ ምዃናስ ብኸመይ ኣለሊኻያ እሞ? ኩለን ከኣ ብጋዜጣ ተጠቕሊለን እየን መጺአን። ስማዕ እንዶ፣ ከመይ ዓይነት ሰብ ድዩ መሲልካ? ኣነ ካብ ቀደም ዘተኣታተኽዎ ሓደ ጥበብ ኣሎ። እንታይ ይገብር መሲልካ? ኣረቂ ዘዘምጹለይ ሰባት ኣነ ነቲ ኣረቂ ኣይሸጦን እየ። እንታይ ይገብር? ቻርኮል ገይረ መን ከም ዘምጻለይ ኣብኣ ሽሙ ይጽሕፍ። ብድሕሪኡ፣ ኣብ ናቱ ንግደት ክኸውን ከሎ ጋዜጣ ጥራይ ቀይረ ኣብኣ ከለኹ ነታ ኣረቁ ኣብ ምልስ የብለሉ። ከመይ ትብል? ዘረባ ካብ ዛረብ ዘለኻ። ሓቁ እዩ። ኣነ እኳ እቲ መጀመርያ ግደፍ እንድየ ዝብሎ ነይረ። ደሓር ግን ከም ሰብ መጠን ምርሳዕ ስለ ዘሎ፣ እዛ መጽሓፍ ግርም መዘኻኸሪት እያ ኮይናሃና ዘላ። እወ፣ ሓቅኺ ኣለኺ። ሓደ ሓደ ግዜ እኮ ነቲ ኣረቂ ዘምጻልካ ገዲፍካ፣ ነቲ ዘየምጻልካ እሞ ድማ ርኢኺ ኣለኺ፣ ከምዛ ዘምጻ ክመስል ክሰብ መታን ክፈልጦ ኢሉ ብዙሕ ዝዛረብን ዝሰትን ንዕኡ ተጋጊኻ ኣረቂ ሒዝካሉ ኢኻ ትኸይድ። እወ፣ ወላ ንሕና እውን እኮ ለብዘመን የምንን ኣቢለ ገዲፈዮ እምበር፣ መን እያ ሽኮር ዘምጸት፣ ኣረቂ ዘምጸት፣ መን እያ ኸ ጥራያ ዝመጸት ድንግርግር እዩ ዝብለና። እሞ ንስኻ እኮ ተተቐቢልካ እኮ ንሓደ መንእሰይ ኢኻ ተቐብሎ ነይርካ። ክትጽሕፍሲ መዓስ ዕድል ረኺብካሉ? ሓቅኻ፣ ኣብዛ ውሽጢ ነዚኣ ክገብር ዝተወዝዐ ሓደ መንእሰይ ነይሩ እዩ። ኣነ ናይ ዝመጸ ሰብ ይነግሮ፣ ንሱ ኸኣ ቻርኮል ገይሩ ኣብኣ ጽሕፍ። ናትካ ረእያ ኣሎ፣ ረእያ ኣሎ፣ ረእያ እስከ እዚኣ። እ? መስፍን ደላላ። ሪኢኻ ኣለኻ? እዚኣ ሽም ጽሒፈሉ ነይረ። ለዘበን እብለካ ኣለኹ። ኩለን እተን መሓዙት ናይ ኣስመረት ጥራይ ኢደን ስለ ዝመጻ፣ ወላ ሓደ ዘደናግራ የለን። ናትካ ኸኣ ዝያዳ ብምንታይ የለልያ? በዚኣ። ሪኢኻ ኣለኻ? ሜሮን ተሸመ። ኮርሳተረ ሪኢኻ ኣለኻ? ህህ! እንዳበሎም ከሎ። ደሓን ኣይትኽፈታ ኣይሰትን እየ። ኖ፣ ኖ፣ ግድን ኢኻ ክትሰቲ እብለካ ኣለኹ። ተዓዲኻ ዲኻ ዋላ ተመርቂሕካ ስለ ዘምጻኻያ ሲ ክትሰቲ ኢኻ። ንስኻ ክንሰትያ ኢና። ኣስሚር ተሓጊዛትና ኸኣ ምሳና ኸኣ ትሽምሽሞ። ዋእ፣ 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 ትሓጡለይ። ዋእ፣ ቅድም ባመሳሕ። ዋእ፣ ንስኻ እኮ ንግሆ ምድሪ ኣድሪስካዮ ኢኻ ወፊርካ። ሓቅኺ ጓል ኣስመረተይ፣ ኣነ ኸኣ ደሓር ከኣ ምሸት ተዘይኮይኑ ርኢኺ፣ እዚ ቅድሚ ቀትሪ ኣረቂ ስልኽፍ ኣየብላን። በጃኺ ኢለካ ኣይትኽፈታ። መን በለ? ኣይትኽፈታ በጃኺ። መን በለ እብለካ ኣለኹ። ርኢኻ ኣለኻ ቅድሚ ምሳሕ ኣረቂ ሓንቲ መለክዒ ኣፒታይዘር እያ እብለካ ኣለኹ። ሽዑ እዚ ሸውሃትካ ጋ ይብል። ኣንታ እሞ በጃኻ ኢለካ ኣይትኽፈታ፣ በቦኻ ኢለካ ኣይትኽፈታ። ኣነ ኣይጥዕማን እየ እብለካ ኣለኹ። ኣይጥዕማን። ዋይ። ዋይ፣ ኣንታ ክንደይከ እታ በጃኻ ኢለካ። ናይ ለዘበን ኣረቂ። እታ በጃኻ በቦኻ በቶም ትፈትዎም መልኣኽካ። ዋላ ብደቅኻ ብስድራኻ፣ ዋላ በስመረት፣ በስመረት በጃኻ ኢለካ። እዋይ፣ ክንደይ ጉጊጋ ገገግ ይብል እታ። እስከ ሪኢኽ፣ እስኪ፣ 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 መሳፍንቲ፣ መኳንንቲ፣ ኣታ፣ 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 እስኻ ዘይሰተኻስ መን ክትሰቲ እታ? ሕጂ ሪኢኽ፣ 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 ግስም ኣብላ እስኪ። ኣይሰትን እየ እንዴ ዝብለካ ዘለኹ፣ ኣነ ይለኽፋኒ ይብለካ ኣለኹ፣ ይለኽፋኒ። ካብ መዓስ? ኣጋዛ ኣረቂ መፍተተይ እንዲኻ ትብል። ደሓር ናይ ሎም ኣረቂ ደኣ ኣየናይ ኮይኑ ኣይፈኩስ እንዲ ግዲ። ዋይ፣ ሓቅኻ፣ ኣረቂ ሎሚ ደኣ ደይ ማይ ማይ እንዲ ጥዕም። ዋ፣ ስተ ደኣ፣ ስተ፣ ስተ። ኖ፣ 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 ኣነ እኮ ክገድፋ ስለ ዝወሰንኩ እኮ እየ፣ ክገድፋ ስለ ዝወሰንኩ። እሞ እዚኣ ቀዲሐያ እንዲ። ኣንታ እሞ ብጣዕሚ ስለ ዘይንኡ እንደምነሶ። ዋ፣ ድሕር ኣቢኻ ደኣ እሞ ባዕለይ ዘይግስሞ። ዋ፣ እንታ ብስመረት እንዳ በጃ ኢለ ቀትሪ ምድሪ ኣረቂ ክሰቲ። ደሓር ንሕና ክንወጽእ ኢና፣ ናብ ቤት ጽሕፈታት፣ ኣብ ገለመለ ክንከይድ ኢና፣ ገለመለ። ዋ፣ ደሓን፣ ደሓን። ደሓን፣ ደሓን፣ ዋ፣ ሓንቲ ፍንጃል ደኣ እንታይ ክትገብሮ? ሓንቲ በለክያ። እዚኣ? ደሓን በል፣ ደሓን፣ ደሓን በል፣ ደሓን። ኖ፣ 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 ኣነ ሰትያ። ኣብዛ ናተይ እሞ ዝለክፍ የለን፣ በቃ። ደሓን ኣነ ሰትያ፣ በጃኻ ከደና፣ በጃኻ ኢልካ። ምንተ፣ ኒዮ፣ በጃኻ ረዲ። እንጀራና ጥራይ ቅረበልና። ኣታ ግስም እንደብላ። ኣታ ንጎ ምድሪ። ዋ፣ ግስም ኣቢለ፣ ግስም ኢለ ድየ ክውዕል ደሊኻኒ? ግደፎ እንደዚኣ። ሓንቲ መለክያ ደኣ ኣየነይቲ ኮይና? ኣምጽኦ እሞ እቲ መለለክ ገይረ ክቐድሓልካ እየ። ብመለለክ ኣረቂ ክትቀድሓለይ ስዋ ድዩ? ካብዚ ማይ እምበር ክቐድሓልካ። ኣታ ሓንታል ኣነ ብሽታ ሰኺርካ ርኢኻ ኣለኻ። ነዚ ደቂ ስማ ኢልካ። መዓስ ኢለ? ሕጂ ከምኡ ኢልካ፣ ሕጂ ከምኡ ኢልካ። ሕጂ ተኾንካ ሓቅኻ ነዚ ማይ ማይ ኢለ። ኣንተ ወይ ተኾንካ ግን ነዚ ማይ ብጌጋ ኣረቂ ኢለዮ። ተኾንካ ደኣ ትብል። መስፍን መታለሊ። ኣታ ንስኻ ጥራሕ ኢኻ ኣብዚ ዓለም ለባም፣ በሊሕ፣ ሻጥር ዝመስለካ። ኣዕራብ እንታይ ይብሉ መሲልካ? ما تقول أنا شاطر في الشاطر منا። እንታይ ማለት እዩ? ኣታ፣ ኩሉ ዘዝመጸ ኣረቂ ስዒራ ኣብ ናይ 12 ጀሪካን እዮም ዘእትውዎ ኢልካስ ንዓይ ከተዳናግረኒ ነዚ ማይ። ኣነኸ ኣሻጥር ምነክ። ሒዘካ ዶ? ከላ፣ ኣንታ እሞ እንታይ ክንገብር? ዋ፣ ምስ ገደድካና ዘይንቡር ክንገብር ተገዲድና። ክላስ በል። ኩሉ ስራሕካ እምበር ንስኻ ደኣ ዘይንቡር። እታ ናይ ዓንተ ወይ ናይ ነዳዲ ኢለ ዝወሰድክዋ፣ 150 ናቕፋ ድማ ኣነ ናይ ኣረቂ ወሲደ ዘለኹ። ስለዚ ዘይገንዘበይ ኣይደልን እየ። እተን 30 ናቕፋኻ እመልሰልካ። ኣረቂ 120 እያ ትሽየጥ ውዒላ። ኣብ ካሕሳኻ ውዕለና። እንታይ እምበኣር ተጻዊትካለይ? ክሳብ መዓስ ደኣ ኣብዚ ዝሕንኩል ጨጉሪ ዘይብሉ ከተሽኮንድረለይ ደሊኻ? ደሓን ደኣ ምሳሕና ጥራይ ሃብና። የለን፣ የለን። እንተ ምሲሕካ ደኣ እሞ እቲ ላግጺ ናባይ ትራንስፈር ክኸውን ናይ 250 ክትበልዕን ክትሰቲ። እዚ ኣይከውን። ንስኻ ገዛኻ ኺድ። ንሕና ከም ካልኦት ዘይኮንና መገደም ኣብሊዕና ኢና ነኽፍል። ሓንጣለይ፣ እዛ ዝገበርካዮ ትኣኽሎ። ምሳሕ ስባ ይመሳሕ፣ ዋ፣ ጸገም ስለ ዝኾነ ከዓ ገለ ባቑሩብ ጥራሕ ሃቦ። ለኩሉ ይፈድዮ ከመ ግብሩ ይብሉ እባ ቀሺ። እንተ ዘይተቐጺዑ ደኣ እሞ ከመይ ገይሩ ክመሃር? ውጻእ! በል ድሕሪ ሕጂ ኣብ ዝኾነ ውራይ ናይ ገዛ መጺኻ ተመሳሕ ዕድመይ። ንስኻ ድማ ከምኣ ዝዓርከይ ብዘይ ኣተሓሓዝ እያ ማለተይ። መስፍን፣ በል እንቋዕ ተምሃርካ። ዛንታ ክልተ ጎራሓት ሓሙኽሽቲ ስንቆም፣ ሎሚ ኣባና ተደጊሙ መስፍኖም። ተረዲኤካ ሓንጣር፣ ድሕሪ ሕጂ ኣይትደገም። ቻው በል። እወ። መስፍን፣ በዚ ጸበል መታን ክትቅደስ ንዓ ደኣ ተመለስ። ንእከይ ብሰናይ ምስዓር እውን ይሓይሽ። ከመይ ኣቢለ ክቐብጸካ?